ብሕብረት ማሕበራት ሲቪል ማሕበረሰብ ትግራይ ዘተ መድርክቲ ኣካላት ንሓድነትን ህንፀት ሰላምን ብዝብል መሪሕ ሓሳብ መድረኽ ህንፀት ሰላምን ሓድነትን ዝተሳለጠ ኮይኑ፣ እቲ መድረኽ ኣብ ሓድነትን ሰላምን ምብራኽ ሓበራዊ መጻእን ንምዝታይ ዝዓለመ መድረኽ ከም ዝኾነ ኣፈጻሚ ስራሕ ሕብረት ማሕበራት ሲቪል ማሕበረሰብ ትግራይ ዶክተር ይከኣሎ ወልዱ ገሊጾም። እዚ ምትእኻብ እዚ ልሙድ ዋዕላ ጥራሕ ኣይኮነን፣ ሞራላውን ታሪኻውን ግዴታ እዩ። ኣብዚ ዘለና ንምዝራብ ጥራይ እውን ኣይኮነን፣ እንተኾነ ንምስማዕ፣ ምስ ተሪር ሓቅታት ምግጣም፣ ኣብ ሓድነት፣ ሰላም፣ ክብርን ናይ ሓባር መጻእን ዳግማይ ንምሕሳብ እዩ። ኣብ ውሽጥና ዘሎ ዓሚቕ ፖለቲካዊ ምብትታን ከየለለና ብዛዕባ ህንጸት ሰላም ክንዛረብ ኣይንኽእልን ኢና። ኣብ ዝኾነ ዲሞክራሲያዊ ሃዋህው ናይ ስነ ሓሳብ ፍልልያት ባህርያዊ ክኸውን ከሎ፣ ኣባና በጺሑ ግን ናትና ኩነታት እናረኣየ እዚ ፍልልያት እዚ ብዙሕ ግዜ ናብ ዘይምትእምማን፣ ሓድነትና ምዝራግ፣ ዓቕምታትና ምውሓድ ተቐይሩ እዩ። ንርእስና እስቲ ንሕተት። ግዝኣታዊ ሓድነትና ክንመልስ፣ ቅንዕና ክብርን ትግራይናን ክንዕቅብ እንኽእል ብሓባር ብምስራሕ ጥራሕ እዩ። ውዕል ፕሪቶርያ ንምትግባር፣ ተመዛበልቲ ንክምለሱ፣ ግዝኣት ትግራይ ክረጋገፅን ካልኦት ፀገማት ንክፍትሑን ፈለማ ሓድነት ምጥንኻር፣ ሓቋፋይ መንግስቲ ክህሉ ምግባርን ዓቕሚ ተጋሩ ምእካብ ከም ዘድልን ተሳተፍቲ እቲ መድረኽ ገሊፆም። ልዕላዊ መሬት ትግራይ ምምላስ ዝኾነ ይኹን ፖለቲካዊ ውድብ ይኹን ሲቪክ ማሕበር ይኹን መላእ ህዝቢ ትግራይ ክፈላለየሉ ዘይግባእ ነጥቢ እዩ ኢለ ይወስድ። ብሄራዊ ዘተ ጌርካ ዓቕሚ ትግራይ ኣኪብካ ሓቋፋይ መንግስቲ ክህልወና ክግበር ክኽእል ኣሎ። ስለዚ ውዕሊ ፕሪቶርያ ንክትግበር ዓቕሚ ትግራይ ኣኪብካ እዛ ብሄር ትድሕነሉ መንገዲ ክንፈጥር ክንቃለስ ኣለና። ሓደ ኮይንና፣ ሓደ ሓሳብ ሒዝና ሓድነትና ክነጠናኽር ይግበአና። ሓደ ኮይንና፣ ሓደ ቃል ኮይንና ሰላምን ናይ ሰብ ሞት ህይወትን ክነትርፍ ይግበአና። ሓድነት ክመጽእ ተኾይኑ ቃንዛ ህዝቢ ትግራይ ናይ ኩልና ቃንዛ ክኾን እኒአዎ ኢለ ይኣምን። ሓድነት ንፍጠር። ምእንታይ ድኻ፣ ምእንታይ ተፈናቐል ገገዛና ሰዱና ዝበይ ደቀሰን ይመላለስ እዩ ዘሎ። ስለ ናህና ሕሰቡ፣ ስለ ህዝቢ ትግራይ ነቲ ጭቁን ሕሰቡ፣ ስለ ናትኩም ንሕንሕ ኣይትግበሩ። እዚ ምንሕናሕ ናትኩም እማ ዋጋ የኽፍለና ኣሎ። መንግስቲ እዩ ዓቕሚ፣ መንግስቲ እውን እሙን ቅቡል ክኾን ኣሎ፣ ዝደራደር ክኾን ኣሎ፣ ናይ ፕሪቶርያ ስምምዕነት ዘፈጽም ክኸውን ኣሎ፣ ዲፕሎማሲ ዝሰርሕ ክኸውን ኣሎ። እዚ ክገብር ተኾይኑ ሓቋፊ ኮይኑ ቅቡልን እሙንን ክኸውንን። TDF እየ። ናይ ኩሎም ኢና፣ ናይታ ሓንቲ ናይ ኣደ ትግራይ ኢና ማለት እዩ። ናይ ኣደ ትግራይ፣ ንትግራይ ጠጠው ኢልናስ ናይ ሓንቲ ጉድጓድ ኢና ተቐቢርና። ኣብቲ ብሕብረት ማሕበራት ሲቪል ማሕበረሰብ ትግራይ ኣብ ህንፀት ሰላምን ሓድነትን ኣመልኪቱ ዝተዳለወ መድረኽ መጠቓለሊ ሓሳብ ዝሃቡ ኣባ ጥዑም በርሀን ይርጋ ገብረ እግዚኣብሔርን መፍትሕታት ትግራይ ብዕቱብ ምስራሕ፣ ዝተፈላለዩ ሓሳባት ከም ዕድል ብምጥቃም ንፀገማት መፍትሒ ክንጥቀመሎም ይግባእ ኢሎም። ትግራይ ካብ ነብሲ ወከፍና እንታይ እያ ትደሊ? ሕዚ ትማሊ ኣይበልኩን፣ ጽባሕ ኣይበልኩን። ሕዚ ሂክ ኣክኑክ፣ ሕዚ ኣብ ዘሎናዮ ኩነታት እንታይ እያ ትግራይ ትደሊ? ህጹጽ ነገር ቁጽሪ 1፣ ዝስዕብ ነገር ቁጽሪ 2፣ ንነዊሕ ግዜ ዘድሊ ቁጽሪ 3 ኢልና ንሓዝ። እታ ህጹጽ ነገር እንተዘይገና ግን የሎናን። ተፈናቐልቲ ዋ ክምለሱ እንተኾይኖም ህልዋን ክኾኑ ኣለዎም። ሙታን እኳ፣ እቲ ሕፀን እኳ ይምለስን። ናብ ከርሳ ኣይኣተወን፣ ቀቲልዎ እምበር ዝብኢ ግን ተቐቢሩ እዩ። ኣይምለስን። ኣይሽምባኒ ኣብ መረቱ ዝተቐብረ ሕፃን ናኦድ፣ እቲ ናብ ውሒዝ ተደርብዮም ዝተሰደደ ኣስከሬና ኣብ ሱዳን ተረኽቦ እውን ኣይምለሱ። ምእንቲ እዚ ክምለሱ እንተኾይኑ ዝምልከቶ ኣካል፣ ኩሉ ይምልከተና፣ ብፍላይ ዝምልከቶ ኣካል ነዞም ሰባት ውሕስነት ዘለዎ ኣመጋግባ፣ ኣተሓኻኽማ፣ ኣተሓላልዋ የድልዮም። ክንፈጥሮ ንደሊ ኣለና። ሃም ሲቪል ሶሳይቲ ሲ ኣብ ልኾነ ልትግራይ ይጠቅም ተባሂሉ ኣብ ልለዓል ሓሳብስ ተለይ ተባኣስናስ፣ ተለይ ተጸራረፍናስ፣ ተለይ ተፈራረጅናስ ንማየጠሎም እሞ ልልበለጸ ታይ ንግበር? ንውሰድ ኢና ንብል ኣለና። እዚኣ እያ እታ ሓንቲ ዓባይ ዕላማና።